معرف عصر شومونته جهود رأي كافسيول إذ رأي زي نزمات جيزي زفتم إيو بركز كفتم إيو بلا يسوس أسعبو أنا جنان مرعتي كدحن كملسي بيتي نتي مكرا اكتريون إياه نقحو هزبي دمتهم عوابيلكم كسع كلها كرنات علم أقالعو أنا خمتي قالي زبلو خمتي اتي أبيمان قرطم سيول زنبرا قطع قبل كار أخوه يسوس كا نعمو اتي منفسنا علم زبلن زلو خاسمعي بلني أقران اتي قطع قبل ناب أكالات دك أسف كأتور أخوه بزحات كأب ملآت بتقبل توانينهم أسعيبو خا ناب سبت غيره تقمات ومدرخة كاو جليوم ناب دور جليوم نام بعتتات جلياتهم ناب بنتوتات نام نجت نتوكتي خزنارلو عبيتي مخزنات أبيلهم هادومو زخوني يخون كابعا انتي تي أراويت يخولنا إيو نابزبلو نقرات يهادمو نبرو كابتي زحزن قنا ولا حدا خبتهم نعم لازم مسكنو كونه بزعبا يسوس زارب أي نبرن هزبي يابي علو زبل دمتخا سمعكو قربي لخا تملكتكو زماتو قنا بأمرو زخدو سبات كارأخو اتي هواهو بحزن تسفا قرصاتن مليو نبره ولا حدا كواني يمان وينت أقام زبل أي نبرن إزم هزبي قعازو خلو بحدا زي الرأي حيلي من روحو 5 نبورا استوعالكو كميسي تسانيحو أكابتي أير حدا دمتي زارب نبره نساتون بزي عطيطاي يعززو نبرو نحد حدهم أي زراربون نبرو أمنس وقفهم جنبارهم أداوم كا شدشن زبل قصر تتصحيفهم نبره أب أفراس توضح وتهدر كا نتم هزو لك كم كبتي يخبكبوهم نبرو بانديرا أمريكا تجمعديدات تقديدان أمريت تدربيان نبرت أبتي بوتات يخا حاقوس كونه سحاويون في السهاي نبرن أب كل تي هواهو موت أكوين نقرات راي عسيلو نبره توم سبات تماريحهم نبحاد عبي مخزن زمسل هنساءتو كلهم كم نياتو زئر وتهدر كوينهم حدا عينت ناي بيت محبوس كداون تتخدينهم بتارا يسقمو نبرو اتي زنبرو بوتا خاب حاطيرو استخلكله عقيتوت كاب ጫፍ سقع ጫፍ عريدهم يحلوهم نبرو أبز تملكتكو زبلو بوتاخا وتحدرات كدان زلبسو وتحدرات مليئم نبرو زم زتعزمو زمسلو سبات تأكيوم ناب حدا مسرتاوي نقرات كم زبلع مسلتي زعدوغو مخزن آتيوم بقلت افزر اليوم هالختي نقرات كعدوغو تفقد الله بدحري زخا باب حدا تخبكيوم ناب حانتي قتاليا وتحدرايت منكينا تتصفصفو زاب تحتي تصعنت حلوة زنبرت منكينا مس ملأت نابكالو بوتا تقعزو عب حدا خفلي حكمنا وي كلينيك مسالي خات الراقفتهم عب تخلينيك اتهم سبات قالت متى تحالالا في حمام نخيهلو ومتصنو حكمنا ومرمرا يكبر لهم نبره دحرزي وحدات كابتهم كاب بزحات في اليوم نبينهم أمنا بحادة تسقعي أتسقعوهم كم بتي حكمنا زتسقنو خا يمسلو نبرو بونو زم بحكمناوي مداي تمرميروم تعيات كوينهم زي ترخبو نابكال خفلي نبينهم كم زفتفليو تقبره أمن دقتها نسوم زأتولا كفلي بزح إلكتريكاوي مسارحيتات مولعن مدفن عقنن معقنن مليء نبره تحرزي دما مع صوت خفته حيالو نايتي إلكتريك إلاتات كأنا بتخفلاتو حدا خباتهم كا أسماتهم نبينهم زنت ألو قداي كتوع جمره بزي قلت أمو خا
ካብቲ ዝነበሮ እንዳተንሱ ናብ ሓደ ሳንዱቕ ዝመስል ነገር ኣተው እቶም ዝተጸውዑ ዘበሉ ምስ ኣተው ካልእ ናይ ኤሌክትሪክ ኪኢላ መጺኡ ነቲ ማዕጾ ብድሕሪ ምዕጻው ሓደ ነገራት ክጠዋውቕ ጀመረ ድሕሪ ሂደት ካልእ ተመሊሶም ነቲ ማዕጾ ከፈትዎ መኾስተር ገይሮም እንዳኾስተሩ ተረፍራፍ ናይቶም ኣብ ሳንዱቕ ዝመስል ቦታ ዝኣተው ክኾስትሩን ክነግፉን ረኣኽዎ እቶም ገዛ መሊኦም ዝነበሩ ሰባት ብኤሌክትሪክ ሓይሊ ናብ ሓሙሽትን ዶሮና ሰብ ስጋብ ዝቕየሩ ስለ ዝሓረሩ ገለ ዝተረፎም ነገር ኣይነበረን እቶም ነዚ ሕክምናዊ መርመራ ዝሕልፉ ግና ናብታ ዝመጹላ መኪና ተሰቒሎም ናብ ሓንቲ ባቡር ተመለሱ ሓደ እኳ ዝዛረብ ኮነ ግለጽ ኢሉ ናብ ካልኦት ክጥምት ዝኽእል ኣይነበረን ኣብ ካልእ ህንጻ ኸኣ ነፍሲ ወከፍ ሰብ ክሰርሕ እጃሙ ተዋህቦ ነቲ ዝተዋህቦ ናይ ስራሕ ግደ ኸኣ ብዘይ ገለ ተቃውሞ ተቃቢሎም ክነጥፉ ጀመሩ ባህልኪ ስራሕ ብድሕሪ ምውላዕ ኣብ ኣጋ ዕራርቦ ፀሓይ ክኸውን ከሎ ኣብ መጓዓዝያ ተሰቒሎም ናብ ውሕ ጽኑዕ ሓጹር ናብ ዘለዎ ቦታ ተወሰዱ ነፍሲ ወከፎም ክዳውንቶም ኣውፂኡ ናብ መቕደሱ ኸደ ምኽንያቱ ንጽብሒቱ ኸኣ ኸቢድ ስራሕ ክሰርሑ ስለ ዘለዎም ሓደ ዓው ዝበለ ድምፂ ኸኣ ነቲ ለይታዊ ሃዋሁ ክመልኦ ሰማዕኩ ሓደ ኣዝዩ ገዚፍ ኣራዊት ኣብ ዝፋን ተቐሚጡ ኸኣ ረኣኹ ኩሎም ሰባት ከዓ ይእዘዝዎ ነበሩ መንፈሳዊ ኣቕራንቲ ኸኣ ካብቲ ርእሲ ኣራዊት ክበቁላ ረኣኹ ናብ ዘሎ ገጽ ምድሪ ኸኣ በጽሓ እቲ ኣራዊት ብዙሕ ዝዓይነቱ ስልጣናት መኣዝን ንውልቁ ክውንኖ ጀመረ ብሓይሉ ኸኣ ኣዝዩ ዓበየ ብሓይሊ ኣብ ብዙሕ ቦታታት ተደፊኡ ከኣቱ ንብዙሓት ከታልልን ቀጸለ ሃብታማትን ድኻታትን ሰብ ዝና መሰል ዘይብሎም ንጽጓትን ኩሎም ብሓባር በቲ ኣራዊት ተታለሉ ዓብይኦም ንእሽቶኦም ከኣ ነቲ ኣራዊት ክርዕሙን ንዕኡ ክግበሩን ረኣኽዎም ሓደ ዓብይ ማሽን ከኣ ናብ ሓደ ቤት ጽሕፈት ከኣቱ ረኣኹ ትራ ኣራዊት ከኣ ማሕተም ኣብኡ ኣቐመጡ ድምፁ እውን ካብኣ ክወፅእ ጀመረ ካልእ ዓብይ ነቲ ቀዳማይ ማሽን ዝድግፍ ማሽኑን ኣምፁ በቲ ማሽን እቲ ድማ ናብ ኩሉ ኣባይቲ ስራሕን ከይተረፈ ክርእዩን ክቋጻጸሩን ይኽእሉ ነበሩ እዚ ዓይነት መሳርሒት እንኮ ጥራይ ነበረት እቲ ኣራዊት ከኣ በይኑ ይውንና ነበረ ገለ ክፍሊ ናይቲ መሳርሒ እዚኣ ብዓይኒ ሰብ ዘይረአ ስውር ይንበር እምበር ዕለታዊ ምንቅስቓስ እቶም ሰባት ግና ነቲ ኣራዊት ትሕብሮ ነበረት እዚ ኣራዊት ንዝፋኑ ናባይ ኣቢሉ ብምጥዋይ ፊት ንፊት ገጹ መሊሱ ተቐመጠ ኣብ ግንባሩ ኸኣ 666 ዝብል ቁጽሪ ነበሮ ካልእ ሰብኣይ ከኣ ኣብ ልዕሊ እቲ ኣራዊት ኣብ ካልእ ቦታ ኮይኑ ክቁጣዕ ረኣኹ ብናይ መጨረሻ ዓቐን ድምፁ ዓው ኣቢሉ እንዳንጸርጸረ ምስቲ ኣራዊት ክዘራርብ ኣጥቢቑም ጠለበ እቲ ኣራዊት ከኣ ብጉርሑ ህድእ ዝበለ መዳይ ነቲ ሰብኣይ በጃ ኸንዓ ተራኸብ እሞ ሽግርካ ንገረኒ ንኹሉ እትጠልቦ ጠለባትካ ንምምላእ ኣብ ሽግርካ ንምትሕካስ ክትሓበረካ እየ ሽግርካ ዝፈትሓሉ መዳይ እውን ከናዲ ኢና በሎሞ ሓደ ገዚፍ ክፍሊ ኣእትዩ ጣውላ ኣብ ዝመስል ነገር ክጋደም ሓበሮ እቲ ክፍሊ ኮነ እቲ ጣውላ ህጹጽ ሕክምና ዝግበረሉ ክፍሊ ኢመርጀንሲ ሩም ኮይኑ ተረኣየኒ ኣብቲ ጣውላ ደቂሱ ነቲ ሰብኣይ መደንዘዚ ወግኦ ኣብ ሓደ ኮረር ዝብል ነገር ኣደቂሱ ኸኣ ኣብ ትሕቲ ሓንቲ ማሽን ኣእተዉ ኮሬንቲ ዝመስል ነገራት ኣብ ርእሱ ኣእትዩ ኸኣ መዋልዕታት ጠዋዊቑ ነቲ ማሽን ኣልዓላ ኣብ ልዕሊ እቲ መሳርሒት እዛ ኣእምሮ እቲ ድምስስ መሳርሒት እዚኣ በቲ ኣራዊት ጥራይ ትውነን 660 ዝብል ጽሑፍ ነበረ ካብ ትሕቲ እቲ ማሽን ኣውፂኦም ምስ ኣባረርዎ እቲ ሰብኣይ ብዝፈዘዘ ይዕንቲ እንዳጠመተ ከም ኣብ ፊልም ዝርእዮ ብገለ ነገር ውኑ ዘጥፈአ ሰብ መሰለ
ኣብ ላዕለዋይ ክፍሊ ርእሱ ኸኣ ዓብዪ ሃህታ ይረአ ነበረ። ኣብ ትሕቲ ቁፅፅር እቲ ኣራዊት ምእንቲ ክውዕል ብሕክምናዊ መጥባሕቲ ሓንጎሉ ከም ዝቕየር ከዓ ተረዳእኹ። ኣስዒቡ ኸኣ ኣቶ ኸብቲ ቅድሚ ሕጂ ዶ ኣይሕሸካን ንኹሉ ፀገምካ ምዕለቢ ክገብረሉ እየ ዶ ኣይበልኩኻን ክብል ተወከሶ። ኣስዒቡ ኸኣ ሓድሽ ኣእምሮ ሂበካ ኣለኹ ዝኾነ ይኹን ነገር ከጨንቐካ እዩ በሎ ኣይከጨንቐካን እዩ በሎ። ሰብኣይ ግና ገለ እኳ ኣይመለሰን። ዝበልኩኻ ትእዛዝ ኩሉ ብዘይ ዕፀይ ምፀይ ክትእዘዝ ኢኻ እንተ ደኣ ገለ ነገር ካምቻ ናይቲ ሰብኣይ ኣጣበቐሉ ቀፂሉ ነቲ ሰብኣይ ተዛረቦ። ሰብኣይ ግና ከናፍሩ ከይንቃሳቐስ መልሲ ይሃቦ። ክንቃሳቐስ ከሎ ብሂወት ዝሞተ ይመስል ነበረ። ተኣራዊት ቀፂሉ ብዘይ ጓህን ተስፋ ምቑራፅን ብዘይ ሓዘን ምጉዕባዕን ክሰርሕ ኣለይ ኢኻ። ብዘይ ከምዚ ኸማኻ ኣነ ዝቆፃፀሮም ኣለውኒ። ገሊኦም ይሕስቡ፣ ገሊኦም ቆልዑ ይወልዱ፣ ገሊኦም ናይ በይነይ ዓይነት ምኽንያት ክኢላታትን እዮም። ካልኦት ብዙዝ ዓይነቱ ዕዮታት ይዓዩ። ክፉእ ስሓቕ እንዳሰሓቐ ኸኣ ንኣነ ኸኣ ንቑሉ ይቆፃፀር በለ። ሰብኣይ ከዓ ወረቐት ክፍርም ተዋህቦ። ደስ እንዳበሎ ኸኣ ዘብለዎ ዘበለ ነቲ ኣራዊት ኣረከቦ። እቲ ሰብኣይ በቲ ኣራዊት ብድሕሪ ምዕዛሙ ካብቲ ቤት ጽሕፈት መውፂኡ ናብ መንኪኑ ብምእታው ንገዛኡ ተሓንበበ። ኣብ ገዝኡ ምስ ኣተወ በዓልቲ ቤቱ ከም ኣመላ ናይ እንቋዕ ድሓን መጻኻ ለይ ምልክት ክትስዕሞ ኢላ እኳ እንተፈተነት ንሱ ግና ክምልሰላ ኣይፈተወን። ኣብ ሰበይቱ ኾነ ኣብ ካልኦት ዋላ ንሓደ ፍቕራዊ ስምዒት ኣይነበሮን። እቲ ኣራዊት ዝኾነ ይኹን ነገር ከምዘይ ስምዖ ገበሮ። እታ ሰበይቲ ተቆጥዐት። ኣብ ልዕሊ ሰብኣያ ኸኣ እንፀርፀረት። ዓዊላ ክትገንሖ ኸኣ እንተፈተነት ካብ ሰብኣያ ዝረኸበቶ መልሲ ግን ኣይነበረን። ኣብ መወዳእታ ነቲ ኣራዊት ከዘይድውለሉ ንሱ እዩ ከምዚ ዝገብር ክሕብረኒ እዩ ብምባል ደወለት። ድሕሪ ሓፂር ናይ ቴሌፎን ዝርርብ ከዓ ንሳውን መንኪንኣ ኣልዒላ ናብቲ ኣራዊት ወንጨፈት። ናብቲ ሰብኣይ ሓዲግዋ ዝመፀ ቤት ጽሕፈት ከዓ ኣተወት። ወዮ ኣራዊት ጽቡቕ ገይሩ ተቐበላ። እንታይ ሽግርኪ ኩሉ ንገርኒ ብርግጽ ከዓ ክሕግዘኪ የበላ። ሓደ ጽቡቕ ሰብኣይ ብኢዳ ሒዙ ከዓ ናብታ ሰብኣያ ሓንጎሉ ዝተወጨወየላ ጣውላ ወሰዳ። በታ ሰብኣያ ቀዲሙ ዝሓለፎ መሳርሒ ለውጢ ኣእምሮ ምስ ኣሕለፍዋ ከዓ ንሳውን ከም ሰብኣያ ተዓዚማ ኣይፋል ክትብል ዘይትኽእል ባርያ ናይቲ ኣራዊት ኮይና ተረፈት። ከምቲ ነቲ ሰብኣያ ዝሓኣተቶ ሕቶ እቲ ኣራዊት ከመይ ይስማዓኪ ኣሎ ክብል ተወከሳ። ኣብ ክዳና ሓደ ነገር ክሳዕ ዘጣብቐላ ክትምልሰሉ ኣይከኣለትን። እታ ንመራዳድኢት ዝጥቅሙላ መሳርሒት ምስ ኣጥበቐላ ግና ጎይታይን ሓለቃይን ኢላ ተኣመነቶ ሰገደትሉ እውን። ንስኻ ንስኺ ብዙሓት ጽቡቓት ቆልዑ ክትወልዲ ኢኺ ኣገልገልተይ ኣማልኽተይን ከዓ ክኾኑ እዮም። እታ ሰበይቲ ኸኣ ልክዕ ከም ሓፂን ዝተሰርሐት ሰብ ሮበርት ብዝሰምዕ ድምፂ ወጎይታይ ክእዘዘካ በለት። ድሕሪ እታ ሰበይቲ ኣብ ካልእ ህንፃ ኣብ ማእከል ብዙሓት ጥኑሳት ኣንስቲ ኮይና ረኣኽዋ። እተን ኣንስቲ ህይወት ከምዘይብለን ኮይነን ኣብ ዓራት ተጋዲመን ሓደ ዓይነት ኣሰልቻዊ መዝሙር ውዳሴ ነቲ ኣራዊት የቕረባ ነበራ። ኩለን ኣብ ግንባርን 666 ዝብል ማሕተም ነበረን። እቶም ህፃውንቶም ዝተወለዱ ከዓ ኣብ ካልእ ህንፃ ኣእምሮ ብዝተቐየረ ነገስታት ክረኣዩ ተወሰዱ። እተን ነገስታት 666 ዝብል ማሕተም ኣብ ግንባሮም ነበረ። ነቶም ህፃውንቲ እውን ክዕብኦም ተዋህበን። እቲ ኣራዊት መንግስቱ ናብ ዘላ ምድሪ ክሳዕ ትዝርጋሕ በርትዐ። እቶም ህፃናት ምስ ዓበዩ ኣብ በቲ ኣእምሮ እትሕደስ መሳርሒ ተሓለፉ። ነቲ ኣራዊትን ንምስሉን ከዓ ኣምለኹ። ግና እታ መሳርሒት ኣብ ልዕሊ እቲ ደቂ ኣምላኽ ሓይሊ ኣይነበራን። እቶም ነቲ ኣራዊት ንምስሉን ዝሰግዱ ኩሎም ክጠፍኡ እዮም ዝብል ድምፂ ጎይታ ከዓ ሰማዕኩ። ብዙሓት ክስሕቱን ክወድቅን እዮም፣ ንደቀይ ግና
ካብቲ ኣራዊት ክሕልዎም እየ እዚ ነገራት እዚ ኣብተን ዳሕርዎት መዓልታት ክኸውን እዩ ማሕተም እቲ ኣራዊት ኣይትቀበሉ ሕጂ እቲ ግዜ ከይተወድአ ተነስሑ ኣስዒቡ ጎይታ እቲ ኣራዊት ንገዛ ርእሱ ሰላማዊ ኢሉ ክሰምያ እዩ ንብዙሓት ሃገራት ከዓ ሰላም ክእውጀለን እዩ ነተን ኣዝየን ብውግእ ህውከትን ዝፍለጣ ሃገራቱን ክዓርቀን እዩ ንኹሉ ዓለም ብሕሱር ዋጋ ኩሉ ከቕርብ ብምብራቕ ጠለባቱ ክዕግብ ኣታዊኦም ከዓ ሙሉእ ክገብረሎም እዩ ምስ ብዙሓት መራሕቲ ሃገራት ሕብረት ክፈጥር እቶም ኣዝዮም ዓበይቲ ዝተባሃሉ መራሕቱን ከይተረፉ ናብቲ ናይ ሓሶት ሓበራዊ ናይ ሰላም ፀጥታ ዕላምኡ ክሳተፉ እዮም ኣነ ግና በለ ጎይታ ቅድሚ ሕጂ እዚ እዋን እዚ ናይ ገዛ ርእሰይ ናይ እምነት ሰራዊት ከተንስእ እየ ንሓቅን ጽድቅን ከዓ ደው ክብሉለይ እዮም እቲ ሓያል ሰራዊት ነቢዩ ኤልኳ ብዛዕባኡ ተዛሪቡ ዘሎ ሰራዊት ድምፀይ ካብ ጌሓት ክሳዕ ፀሓይ ዕራርቦ ከስምዑ እዮም ብጸልማት ኮነ ድምፀይ ክሰምዑን ክምልሱለይን እዮም ንዓይ ኢሎም ከዓዩ ከም ፈጣናት ሰራዊት ውግእ ከዓ ክዋናጨፉ እዮም ንዓይ እውን ዓበይቲ ስራሓት ክሰርሑለይ እዮም ኣነ ምስኦም ክኸውን እየ እዚ ኩሉ ነገራት ንዓይ ንሜሪ ብጎይታ ኢየሱስ ክርስቶስ ተገለጸለይ እቲ ቃል ኩሉ ካብ ኣፍ ዝወፀ ብዛዕባ መወዳእታ ዓለም ዝሕብር ሓቂ እዩ ድሕሪ ዘን ኣነን ጎይታን ናብ ቤተይ ተመለስና ብዛዕባ እቲ ኩሉ ዝነገረንን ገሊጹ ዘርአየንን ከዓ ተገረምኩ ንድሕነት ደቂ ሰብ እንዳጸለኹ ከዓ ድቃስ ወሰደኒ